تكالت لعلوت تمرت هاجرنا أبستفلا لي أبوتاتات إيرترا تروكينن عوت ناي تمرت جزين درجة فلتت مهارو أمي برخن زين نع عبركتو يجبر اللواء أبزوب عن سبان زوبا حمل مالو تروكينة تركب كوليج حرشة حمل مالون حانتي كابزينيا كوليج حرشة حمل مالو أبحوفا قليلة كابزلا عودة مرتي حانتي حكم الناس الساعة زعودة تمرتي ناي ديجرين ناي دبلومان بروجرام زتقللت صفيح عينتات تمرتي زركبا خوينا تمهروها بكل حسابن جبرن استسنيه فلتت زقسملو مدرخ زماكلتيا بزي كازي اب جبراو فلتت ازازون بحوار التعيلون مس مخانو دما دلدل سرت زنصفن موياو بايتا زفطرنيو نلومي تمهاريت عودة حكمنا انسسا بمخان تمرتات كتاتل زلا من السينا كنلاليكم كخوب داويتات بحال أب كل تشح عم تمرت أب من دفرات وليد عبيع أب أبيت تمرتي فرقالسي من دفرة فتحي كمون أب الصعبنا يكال درجات تمرتا أبيت تمرتي أحوات كابوتشيني تخطاتيلا كخوب تمرتا في الليما كسبت زازم بلجأتات تعترن كمون بس قدامت عسرت ترقوحن كم زنبرت أب علالات تقلت دحري مزامنا يكال درجات تمرتان بار مس مبل سلاسة زريعة نفسه أمريحا أبسوا أبزنحت له جزيه أزيد صبوان كم زحلفتن أبقعزه هوتا بزح تكسب كم زخالتن تقلت كم كل سب مالتي بس هواقت كيد كلها كرمي ناينس قاب إلا منزلو فلاب إلا بنس بتعمي بعبي فنتين نتخات خيط هو ناس هواقت بزح جزيه تري أخا تسمع أخا خبحواتك كم سفل عليه سبات هجي أنا وكبت حلني لك أخا تحسب لك أخا بتعمي بعبي فنتين نتخيده سواها دعي كاساس كم تسبيت إلى العليا سوا مالتيو سوا مجمرتا نجر بزحات سواتي خفلت كيلة كاب صدر خوتي خا نابرا مجمرتا نجر نفسها خيلكا كمي مهان كان السخا كمي كون كم زلني أنا مسوات كمي نفسي كللي عقيلة مالتيو كلاي فقرنا يصدر بيك كتر ليك إلى مصدر عند عتالي هاد فقر ما يرد أكاني كأو مستفلا خاجن فقر صدر بيت بعرف عندي ناي صدر كبر خلوه كهمزلو بعبي تنقرك قال تي مسمح براوي ودلك كم إيرترا وخنكا مستفل عليه بهراس لترخب متحق غازالو نفسها كم كخوب تخون الله جزء ينيرو مالتي أزيات بطيئة بتعبيات عمتي فلا جزء تمرتي تعمتي بوتها آخر لا يخلعنا أنتم نفعت مهارو أو زلو كمتيخا كل سبكة النعجلة خطر غلها صاخة تغويني أمو خمس دي جورو ليلكا زيادة أخا تبرتع مالتي كلايك أجزية سزولها هيقدم كتقوملو لني كاسلة تحسب بتصبغ أخا تتقوملو كلايك أجزية خا ملو نيرنا مالتي نخدت سنة كمان سقطت تيبلتان كلا يتحسبني خا ملو جزية سزلكا أو أخا تتوكر مالتي أجي أبز جزية زكوم مثل زنبرة خا تجزية بملو دارجاي تقوملو نيرة مالتي أفتني مثلا تجزية سيتسني عنيرة كينوتي أبسواز خصوته فلتأتن وهلول نايت مكرو جزيان أقدمه بزتلالو تلو مصنعة تحجزة دهري ناي ملك مرمرة ماتريك مستفى سلسنة بشومون تبممزة ناب إنستيتيوت تكنولوجي إرترا ما ينفحت تنبيرا أب حفشة وعودة مرتزة على ناي قدامي عم تمرتا دحر مكتل أب الصعب ناي كلاي عم تمرتا ناب كوليج حرش حمل مولي أمريحا ذات مهاريت أب تفلما أب عود حكمنا كتم مهاريو دليت نيروا كوليج حرشة حمل مالو دما أب عودي حرشاوي اسنفلتاتن تكنولوجي مجبن زتوكر عين تمرت مسمخانو نتي كتمهارو تمنيوز نبرت ناي حكمنا ومراي فلتات بمن قدي عودة تمرتي حكمنا انسسئة كتصنبرون دليتا خطروين زخالت ناتي مرجع كم فارماسيست غينا خب قدمي كوم عينتي بحق نيرني أب بحفشوس أم ميديكال ساينس هيك أتوز دل نيرة وي بفارماسيست وي دكتوريت قال كوم عينت كبني شخص كوم عينت حسابي وكبني شيء بالنيرو جن دحري جن كم فارماسيست كون كم ديك المسبول كونه نفسي هجي كابتيناي ميديكال عودي كوت كم زي بلي جن مس نفسي كساجيرو مالتي وأوس كل اللنيلة
ምስ ሜዲሲን ተኣሳሰር ከም ናይ ሕክምናዊ ነገራት ከዓ ከም ዛሕጂ ዘለኹዋ ዲፓርትመንት ኮይና ረኺብያ ማለት እዩ ቬተሪናሪ ሳይንስ ኮይና ረኺብያ ሓኪም ስነ እንስሳ ማለት እዩ ኣብኣ ከዓ ትወዲአ ማለት እዩ በር ብዙሕ ተፅዕኖታት እዩ ዘለካ ብፍላይ ከም ኣግሪካልቸራል ኮሌጅ ነዛ ኮሌጅ ርሕቕቲ እያ ከምኡ ኣምፂኻ ናብዚ ክመፅእ ከለኹ ብወለዲ ገለ ክትብሎም ከለኻ ኣይቅበሉኻን እዮም ካልእ ነገራት እዮም ዝርኢ ግን ኣዝያ ፅብቕቲ ዲፓርትመንት እያ ማለት ኣነ ከዓ ምስቲ ሕክምናዊ ካብቲ ሕክምና ኣይትፍለን ኢኻ ናይ ሰብ ናይ እንስሳ ምዃኑ እዩ ትዝፈልዮ እምበር ልክዕ ኣብቲ ሜዲኬሽን ስለዘሎ ከዓ ዕግብቲ እየ ማለት እዩ ቀላል ክሳይ ኣይኮነትን ኣዝያ ሰፋሕ ዓውድያ ኮይና ፀኒሓትኒ ብጣዕሚ ብዙሕ ዓውድታት እያ ትሽፍነልካ ማለት ተቐቢለ እያ ኣዝያ ንዓይሲ ዓጊባትኒ እያ ከሲበላ እየ ብፍልጠት ይኹን ወላ በቲ ኩሉ ነገራ ማለት እዩ ዝያዳ ኸማይ በቲ ኤክስፔሪንስ ከዓ ብሕጂ ተሓን ምስ ወፃና ገለ ከዓ ፅቡቕ ኣድማዕነት ከም ተብላለለይ ይኣምን እየ ምክንያቱ ኤርትራስ እንታይ ቀንዲ ብሕርሻዊ መዳያት ክትምዕብል ተስፋ ዝግበረላ ሃገር ስለ ዝኾነት ልክዕ ከዓ ኣብቲ ናይ እንስሳ ነገራት ከዓ ካባና ዘይፍለ ናይ ሕርሻ ናብራ ስለ ዘለና ጌና ክድመዓሉ ኢለ እየ ዝኣምን ማለት እዩ ከምኡ ከም ዝኾን ከዓ ኣይጠራጠርን እየ ማለት እዩ መጀመርታ ሌላናኮ ኣብ ካልኣይ ዓመት መጀመርታ ካብ ማይ ነፍሒ ምስ መፀና ማለት እዩ ብድሕሪ ኣብዚ ከም ደቂ ገዛ ብምዃን ተቢላ ማለት እዩ ብድሕሪ እቲ ሌላና ካብዚ ጅምር ብሓቂ ንኸኸብ ካብ ዝረኣኽላ ግዜ ከዓ ብሓቂ ምሻሎ ከም ስማ ከኸብ ቀዳማይ ነገር እንታይ እዩ ኩሉ ግዜ እቲ ብሉፅነት ኣብ ትምህርቲ ኣብ ቦቱ ኮይኑ ልዕሊ ኩሉ ግን ሶሻል ምሻሎ ከምዚ ምስ ኩሉ ሰብ ዘለዋ ማሕበራዊ ቅርርባት ማለት እዩ ንመሓዙታት ዘለዋ ክብሪ ናርኣያን እዚ ብምሉእ ኣብ ግምት ኣእቲኻ ማለት እዩ ብሓቂ ትፍቶ ሰብ ኮይናስ ከም ዋና ዓይሲ ከም መሓዛ እያ እዚ 3 ዓመታት ሲ ክልተን ፈርቓን ማለት እዩ ከም መሓዙት ኬና ብሓንሳብ ኣብዚ ናይ ኮሌጅ ሓመልማሎ ዝነበረ ሂወት ዛዚምናዮ ማለት እዩ ሓኪም ስነ እንስሳ ክንብል ከለና መጀመርታ ብዛዕባ ጀነራል ብዛዕባ ብሓፈሻ ብዛዕባ እንስሳታት እንዳነፅንዕ እንስሳታት ከዓ ንሕና ከም ሓኪም እንስሳ ማለት እዩ ብዛዕባ እቲ ሕማማት ናይ ኣብ እንስሳታት ዘጋጥም ብፍላይ ማለት እዩ ኢና ነፅንዕ እዚ ከዓ ቀንዲ ናይቲ ናትካ ኣብቲ ምህርቲ ሃስያ ስለ ዘምፃልና ነቲ ኣብ ሕማማት ብምሉእ ደሎ ኣብ እንስሳታት ክንገብር ክንከላልና ክነልግስ ወይ ድማ ነዚ ከምስታት ወይ ክንከላኸል ዲና ትቐንዲ ስራሕናስ ኣብ ምክልኻልን ኣብ ምፍዋስ ናይ እንስሳታትን ማለት እዩ እንስሳታት እንታይ ከም ሰባት ኣይኮኑን ክዛረቡ ይክእሉን እዮም ንስኻ ኢኻ ሪኢኻ ክሳብ ክትገብሮም ዘለካ ማለት እዩ ንስኻ ኢኻ ሪኢኻ ክትሕክሞም ዘለካ ናቶም ክሳይ ከዓ ኣዝዩ ንዓና የገድሰና እዩ ቀንዲ ናትናስ ምንጪ እቶትና ስለ ዝኾኑ ክሓሙ ክንከናኸኖም ክንሕልዎም በቲ ዝግባእ ጥዕና ክንከታተሎም ከዓ ግቡእና እዩ ማለት እዩ ስለዚ ሓኪም እንስሳ ኣብ ብምእታውካ ልክዕ ነዚታት ነገራት ኢኻ ትብል ብምክልኻል ንሕማማት ናትካ እዩ እቲ ብምሉእ ብሓፈሻ ማለት እዩ ኣብ ምውላድን ምሕራስን ናይ እንስሳ ክኸውን ንኽእል ኣብቲ ናተን ዝኾነ ሕማማት ንኸየጋጥመን ወላቲ ኢንቫይሮንመንት ናተን ከመይ ይነብራ ኣለዋ እታ ኣከባቢአን ገለ ኩሉ ኣፅኒዕኻ ቀንዲ ምክልኻልን ምፍዋስ ሕማማትን ደሎ ማለት እዩ ሕማማት ወላ ምስ ርክባት ምስ ካልኦት ሃገራት ከመይ ኣሎ ምስቲ ሕማማት ከኣትዎ ከምዘይብለን ከኣት ክወፃ ከምዘይብለን እዚ ብምሉእ ንጥፈታት ኢኻ ትገብር ቀንዲ ተተኸላኺልካ ከዓ ሕማም ከዓ ምክልኻል ስለ ዝኾነ እቲ ቀንዲ ኣገዳስነት ማለት እዩ እዚ ከዓ ነቲ እቶትካ ስለ ዝበርታዓልካ ኣብኡ ኢና ቀንዲ ፀቂጥና ንሰርሕ ማለት እዩ ንሓደ ዓውደ ትምህርቲ ፈቲኻ ምስ ተኣትዎ እሞ ድማ ግዜኻን ዕላማኻን ኣነፂርካ ዝሓተካ ወጋእ ኣተግቢርካ ምስ ትጓዓዝን ምስ ግዜ ነጥብኻ ክትበርኽን ኣድማዒ ውፅኢት ከተመዝግብን ከም እትኽእል ተምሃሪት ኮኸብ ኣብነት እያ ኣብቲ ካልኣይ ዓመት ማለት እዩ ቀዳማይ ሴምስተር 3.4 ኣምፅኤ ማለት እዩ ኣብታ ናይ ካልኣይቲ ሴምስተር ነበረት 3.2 ኣምፅኤ ኣብ ናይ ሳልሳይ ዓመት ሂወተይ ተሪእዮ ግን ኣብዚ እንዳመሓየሽኩ እየ ክመፅእ ክኢለ ኣብታ ናይ ሳልሳይ ዓመት ቀዳማይ ዓመት ነበረት ማለት እዩ 3.9 ኣምፅኤ ኣብታ ብድሕሪኣ ዝነበረት ሳልሳይ ዓመት ናይ ካልኣይ ሴምስተር ናይ ሳልሳይ ዓመት ከዓ 3.8 ኣምፅኤ ኣብዛ ሕጂ ቀዲማ ዝሓለፈ ሴምስተር ከዓ 4 ኣምፅኤ ማለት እዩ 4 ኣምፅኤ ማለት እዩ 4 ሙሉእ ነጥቢ ኣምፅኤ ሓሊፈ ማለት እዩ ናይ ብሓቂ ንኮኸብ ኣብዛ ኮሌጅ ምስ መፀና ማለት እዩ ኣብ ሰከንድ ሴሚስተር ኣብ ሰከንድ ይር ብሓንሳብ ዲፓርትመንት ምስ መፅሓና እየ ድፈልጣ ናይ ብሓቂ ዕላማ ዘለዋ ሰብያ ፃዕራምያ ፃዕራ ከዓ ትሪኦ ኢኻ ምሽ ካብዚ ኩሉ ሰብ ካፍታ ዲፓርትመንት ሲ ብፍሉይ ትፅዕር ትሪኣ ብዙሕ ነገር ብግሩፕ ገለስ ብዙሕ ደራኽባ ኣለና ንሳ ፈሊጣ ንዓኻ ንኽተፍልጠካ ትፅዕር ሰብያ ስመይ ረዲ ኪዳነ ይበሃል ዝሰርሓሉ ኣብ ክፍሊ ሕክምና እንስሳ ወይ ከዓ ዲፓርትመንት ኦፍ ቬተሪናሪ ሜዲሲን ከም ሌክቸረር ኮይኑ ይሰርሕ ኣለኹ
درجة تمرتي MS خوينو زحلف عمت كاب روسيا وديئة ورحشو مونتنا زحلف عمت تمليسة مالتيو أبزي بغان دزمهر اللقاء عودي فيترنار بابليك هيلس خوينو ويكا كوماوي تعنا خوينو بغان دخاء مس وطئت كابتي ويكا وطئت انسسا زخون مدبتات كواليتي كنترول خوينو تخالاي كا كابنا بن انسسان سبن زمحلالو فحماماتي زمهر مالتي حراي مجمريا بزعبا تمهاريت كوخب مسكرنتي كهب زتوهبنا عدل بتاعم يمسجن كوخب حنت خاطم بلصات تمهارو نايزي كولج بغندو بفلاي كا ناي ديبارتمنتنا وي كا نايزي خفل زيا كوخب ببزح نجر كتغلصات تخيلها حدا ديسيبلين يدا تمهاراي انت دا خنفع كوينو مجمريا خاعتكو زلو ديسيبلين لذي زي تمهاري زي خا زي كواليتي زلوا مالتي بقندو بممحرانان بموزانا وي كادك خلاصان تخابابيرات خيد فتوتي تمهاريتيا كسابانه زمهار كلها وي حجون زمهر الله زلو غزي ايتو بكرينا حدا خاطي كواليتي حدا نفع تمهارايو نجرات كي تردوا تملا تحلف ايتدلنا ابدغي يكون اب كلاس كل جزء بحطه مسلسلنا تاع كوخب مس ممهرتا مدى أستا بحفش عبد كوليج فلتت زو اسمو زلو تمهرون أقدمن ممهرتا زنبران صبوق زمدنا كم زلو أتقلص ولا كمس بصوتا عبد كوليج تمرتا ومدى زرخبان تغنى كينو أغن بزوحنا هيو تمكروخ تكسب كم زحق زي أتعلل بزي كازي عب نفس وكف تمهرو بتي عبنا نحد حدم زرقيو ناي متحقازن ناي تواددرنة منفس مهلاو حدا خبتم عب عبيتان عوتان كالس نتبطات مخانو ميردما تبره بحمل مالو كوليج اندحر كخدو تخينه ازي عود زغبركا مالتي ጥራይ በትናይ ራሕቅ ጠይኮና ህሪኦ ኸልና በትናቱ ጽቡቕ ጎንታት እንድሕር ተሪእናዮ ቀዳማይ ነገር ብዙሕ ስለ ክትመላለስ ንዓኻ ሃልክ ስለ ዘለካ ኮፍ ኢኻ ክትብል ትግደድ ማለት እዩ ኮፍ እንድሕር ትግደድ ተሃሊኻ ትንዓኻ ደምፃካ ዕላማ ትምህርቲ ስጋዕ ድኾነ ማለት እዩ ድብዝሕ ግዜያትካ እንታይ ትገብሮ ኣብ ትምህርቲ ኣብ መጽናዕቲ ኢኻ ተሕልፎ ማለት እዩ እሱ ጥራይ ደይኮነ ኸማን ነተን ምሳኻ ዘል ገዛኻ ደቂ መናብርትኻ ብዙ ግዜ ምሳኻ ደለዋ ደቂ ናትካ ማለት እዩ እንታይ ኢኻ ትኸውን ዝያዳ ቅርበት ከም ዝብለካ እዩ ዝገብረካ ማለት እዩ ንኽትፈልጠን ነቲ ማሕበራዊ ህይወት ምስአን ኮንካ ንኽተስተማቕሮ ዝኾነ ፀገማት ምስአን ኮንካ ንኽትካፈል ኣብቲ ምትሕጋዝ ኣብ ናይ ትምህርቲ እውን ዲስካስ እናገበርካ ኣብቲ እንዳተረዳዳእኻ ገለ ንኽትሓልፍ ብጣዕሚ እዩ ዝሕግዘካ ማለት እዩ ኣዝዩ ሓጊዝና ኸ ክብል ይኽእል ዝኾነ ሰብ ከዓ ኣብ ኮሌጅ ሓምል ማሉ ተመፂኡ የማዕብል ይነጡ ማለት እዩ እዚ ከዓ ልክዕ ናቱ መርኣያ ኢለ እየ ድሓስብ ኣብቲ ምምላስ ክህሉ ከም ዘይብሉ ማለት እዩ ድበዝሕ ተምሃራይ ክትከይድ ከም ዘይብልካ ብዝተኻእለ መጠንሲ ኣንዊሕኻ ገዛኻ ክትከይድ ከም ዘለካ ዝያዳ ተመራፂ ይበልኮ ምክንያቱ እቲ ናይ ናትካ ናይ መጽናዕቲ ሰዓታት ስለ ዝጫረተካ ማለት እዩ ኣብ ትምህርቲ እኮ ከምዚ ምሻለ ብለዝትያ ከምዚ ምሻለ ሕጂ ንኣብነሲ ከምዚ ኣብቲ ግዜ 5 ደቂቕ ከማኒ ስሉስ ክትገብር ዘይትደሊ ዓይነት ሰብ ወይ ድማ ክተጥፍእ ዘይትኽእል ዓይነት ሰብ እያ ማለት እዩ እዚ ክንብል ከለና ኣብቲ ክላስ ከምዚ መግለፂ ብጥዑያ ትከታተል ማለት እዩ ኣተኪርያ ንኩሎም መምሃራን ትከታተሎም ኣብቲ ዝፀንሐት ማለት እዩ ብምሉእ ትግሬድ እቲ ውፅኢታት ናይቲ ነጥባ ማለት እዩ ምሉእ ሰሚስተራት ርኢና ኢና ኣዝዩ ብሉፅ ማለት እዩ ጅኩሉ ግዜ ኮኸብ ከመይ ዓይነት ሰብ እያ ክንብል ከለና ኮኸብ በቃ ምሽ እታ ዓላማ እታ ኣብ ቅድሚ ዝገበረት ዓላማ ንዓ ንኽትበፅሕ ለይትን መዓልትን እትፅዕር ናይ ብሓቂ ቀትሪ ኣይትብል ምሸት ኣይትብል ኩሉ ግዜ ብትምህርቲ ማለት እዩ ኩሉ ግዜ ኣብ ትምህርቲ ተኺላ ከም ተፅንዕ ውፅኢት እውን ንሪኦ ኣለና ማለት እዩ ምክንያቱ እዚ ውፅኢት እዚ ብዘይ ፃዕሪ ክመፅእ ኣይክእል እዩ ምስቶም ደቂ ክሳይካ ደቂ ክላስካ ድዮም ደቂ ዲፓርትመንትካ ዘሎ ርክብ ኣብዚ ኮሌጅ እዚ ኣዝዩ ልዑል ማለት እዩ ምክንያቱ ከም ዝድበልኩኻ ኣርሒቕና ብዙሕ ገዛ ስለ ዘይንመላለስ ኮፍ ኢልና ተቐዳም ስንበትና ኣብቲ ናይ ዕረፍቲ ግዜና ብሓንሳብ ኮይና እንዳዕለልና እንዳስሓቕና ገሌና ንሕልፎ ማለት እዩ ኣብቲ ዝኾነ ምትሕጋዝ እውን ከምኡ ማለት እዩ ልክዕ ዝያዳ ቅርበትን ምውሃድን ስኒትን ኣለና ኣብ መንጎና ማለት እዩ ዝኾነ ሰብ ከዓ ከምኡ እዩ ኣብዚ ደሎ ነንሕድሕዲኡ ብጣዕሚ ቅርበት ኣለዎ ይተሓጋገዝ ኢኻ ማለት እዩ كم تمهاري كينوتي بسدرابيت كان ممهران كان اترخبو حاجز العلو كله منفعتك أبجزاء الإصغاز المركز بمخانو أبقعزو تمرتي كتمالهم زلكا مسرتاوي النجرات نمي تكبرو اتقندن أقدسن روحي ناي حادة تمهاريو
ብዘይካዚ ኣበርክቶ መምህራን መምሃርታውን ኣብ ምእላይን ምሕጋዝን ጉዕዞ ትምህርታ ካብቲ ብኣብነት ዝጥቀስ ምዃንያ ትዕልል መጀመርታ እንድሕር ኣብ ዓውድኻ እንድሕር ታሃሊኻ ዝበለፀ ነገር እዩ ምክንያቱ ኩሉ ግዜ ኣብ ሂወትካስ እንታይ ትፈትዎ ነገር እንድሕር ተረኺብካስ ንትፈትዎ ነገርሲ ንግዜኻስ ሙሉእ ግዜ ተወፍኻ እውን ፈፂምካ ይትደክም ኢኻ ማለት እዩ ሕጂ መጀመርታ ነገር ነቲ ናትካ ዲፓርትመንት ፈቲኻ እንድሕር ተኣትዎ ታሃሊኻ ኣዝኻ ኢኻ ኣድማዕ ትኸውን ምክንያቱ እንድሕር ትፈትዎ ታሃሊኻ ብዕላማ ኣብቲ ሂወትትስ ክትነብር ትደሊ ኣለኻ ማለት ስለዝኾነ ንዓኻ እውን እንታይ ዕላማ የትሕዘካ እዩ በዚ ነገር ዚስ ከምዚ ክገብር እየ ከምዚ ክገብር እየ ራእይ ከምዝህልወካ ንፁር ዝኾነ ራእይ ክህልወካ ይሕግዘካ እዩ ማለት እዩ እንድሕር ትፈትዎ ተኾንካ ነቲ ዲፓርትመንት ማለት እዩ ወላ ከምዚ ዳ ይኹን እምበር ወላ እንድሕር ተኣቲኻዮ እውን ክትፈትዎ ከምዝግባእካ ማለት እዩ ድሕር ሓንሳብ ተኣቲኻዮ ተሃሊኻ ደይፍቶ ምክንያቱ እንታይ ስራሕሲ ባዕልኻ ኢኻ ክትፈጥሮ ዘለካ እዩ ብሻቀይ ድሕር ባዕልኻ ክትፈጥሮ ተኾንካ ኸ ነቲ ዘለኻዮ ዓውዲ እውን ወላ ዳ ይኹን ዳ መሪፅካዮ ትኾን እምበር ንኽትፈትዎ ንኽትብሎስ ናቱ ብልጫ ከም ዘለዎ ኣሚንካስ ክትፈትዎ ክትፅዕር እዩ ዘለካ በልኩ ማለት እዩ ነዞም ብሕጂ ዝመፁ ኣሕዋትና ኣብ ሰባ ዘለዉ ከዓ መጀመርታ ናቶም ድሌታቶም ንኸፅንዑ ማለት እዩ እቲ ናቶም ድላይ ናይ ውሽጦም ክፈልጡ ክኽእሉ ኣለዎም أبي ناي عودة خمسة دموع كفلتو كردو خون نفسهم كحتى لهم مجمرة نجار كلايكا ناي عبيت حواتهم ديوم ناي استفلا لي بتمكروتي أبصراحة علم زلوا أحوات مالتي كحتى خول اللهم مبالكو كلايكا أتسقط ناي مزنا أبزبوت هذي فتيم بوتات ترانك وهاو زي باللي مالتي نياتو سبات سقع زخنا نناتنا مرجان دليتات سقع زلنا مالتي كم ناي محزخا كم ناي عركخا كخمس زي كلتنات كحسب بتنات كحسابات بتنات كعلامة تقع عسكت كلا لك مالتي زيادة كل نجار كأزح نعاخ زعوتك مالتي نتصور علامة خلوه كله نيات لوم من دحرت نبرت عليها حنت معلتي في شرك متى خمت متى أمين كاس نتاني متى هيوت كاس قبل مخونك كمي كم تكون كم زلواس بعلها أبيد كاس لزلو بعلها خطب جاز كسر حلو نعا الكاس قال مسوات نجرسي تكفل كم زلك مالتي أبزخ تراني ولدي طعمي أقداسي نودكم كتابعوهم أفسدليو زخانة متحات كيمتو دخانة نجر مالتي كم دليتهم مالتي نعوم منياتو أبدد معلو تاعتهم يوم ناي بلوت دخانة ناي ديبارتمنت يكون أنت عندي زدلي صوتهم بلوت أتكوينهم من دحرتوات يوم أفتي ديبارتمنت بلوت زي بحال نجر ناتو بلوت أساس زلوا دخانة ديبارتمنت غا أزيم عوتات كخونو كم زلهم أمينهم كتابعوهم ندكم سقط خيف فطرلهم دكم كا بناتهم بريتش أمبر بزي زخانة تلواخ جوعزهم زي بلهم كا كنجرم بفوتو مالتي ملكي عود حد خاب حد زفال لكون تخونه اتي نوشتاو دليتون رأيون بنتصور فريتو اب جبرين اخترقو موزيقى للسبقن عوتيو ذات مهاريت اب نفس وكف سميستر تمزقو زلا زعقب نتبون وصيت نايتا اقدمات تدالون تكايدون صعرتات بحفشا مسمى مهارتا اتقبرو حد حداو متحقازن مخانيات تتقص بوغنا تمهارون ممهرانن كينوتي بتمزقو زلا نتبي اكايدان بحرياتن بابنت تقلص تمهاريت كوينا اينا رخيمنا بجروب سلب دار قال مسحت إيديه بحن سبينا نسرح جي كم زمش ولا نت بترايد يكون تتعرسات نفلتات وانت تتعرى جت فلتات شير تجبره حدا جزي خمان تقال كورسات بديسكس بحن سب جرنا تريسي صبوا تعودنا له على عجز بس أعمل له ليس خسيبه تنات بخمس الله خين مالتي نت بي كم زي نقول زلنا أبز حلفة 3.25 مير واحد جي أبز حلفة سميسر كأفور يوم تي مالتي بغندو خا خم كساي ابز كوليجي خاطم زلا علو نتبي سكور غير زلا تمهاريكا سلاز بحفش اخرى اخلخو كوخوب سامبل ويكا ابنتاويت تمهاريتي على خجص اخل مالتي أب علالنا بزعبا فقري مس انسسا زلوان سوات أب العلي انسساتات كرئيو زلوان بحالياتن أب زعللنا اللوغزي كنستبل فقر انسسا يحضر الكاي بتعمي فلاي حميمة مرة إذا حمكا ولا سبك هرما قلون نعاها يسمع كاي مالتي نياتو تناتا كانزا سيردا كاي كانزا غاي دخونا كاشو مالتي حجي زيادة أبزي ديبارتمنت مساعد خي فقر ناي انسسا كستماغر جميرة مالتي كلون جميرو أي تدلني خازونا سبق مخبرنا إنسا أبناي فرس ويدما ناي كلبي قال كتر خلها تري خاب فلاي ناي قدنا كلبتات هلو أفراس كم سلو زلها مالتي جن زيادة أنتايسكا نتسب زيادة أفلطو بزعبة إنسا فلاي كلبس أنتاي أمون عاركناي سباتنا نبل حجي بفلاي ندحر بكنك أنت تتقيمنا لوسي أزينا عنا 4-5 خانة مالتي إنساتات أنت أبزدلي ملا أتحزان دحر تجيركا تتقانا غين كام
ልክዕ ሰሙን ታይም ኣዝዮም ተኣለይቲ ሕልፊ ሰብ እዮም ከማ ንኣኻ ዝኣልዩኻ ማለት እዩ ሕጂ ናትና ሕብረተሰብና ኸ ኣብዚ ኣፍልጡ ክዓቢ ክኽእል ኣለዎ ማለት እዩ ክንክን እንስሳታት ክገብር ክኽእል ኣለዎ ክንክን እንስሳታት ምግባር ከዓ ንጥቕሚ ነቲ እንስሳ ጥራይ ዘይኮነስ ወላ ነብስኻ እውን ጥቕሚ ማለት እዩ ካብ እንስሳታት ዝርከብ ጥቕሚ ሲ ትቐንዲ ምንጪ እቶትና እዩ ኣብ ኩሉ እዮም ዝጠቕሙና ንብል ስለ ዘለና ክንከናኸኖም ክንክእል ኣለና ማለት እዩ ተተኸናኺናዮም ተፍቂርናዮም ዝያዳ ንዓና እውን ዕጋበት ከም ዝፈጥረልና ወላ ንዓኻ እውን ንትሕልና ኻስ ኣዝዩ ቅሳነት ከም ዝኾነ ክነግር ዝደሊ ማለት እዩ ፍቕሮም ከዓ እንተስተመቒርካዮ ኣዝዮም ተፈቀርቲ ኢንሻሎ ሓለፋ ሰባት እዮም ንዓኻ ማለት እዩ ኮኸብ ኣብዚ ሕጂ እዋን ተምሃሪት 4ይ ዓመት እያ ዘላ ትመሃረሉ ዘላ ዓውደ ትምህርቲ ድማ ሕክምና እንስሳ እዩ ስለዚ ኪኖቲ ኣብ ክፍሊ ጥራይ ብመንገዲ መምህራን እትረኽቦ ፍልጠት ግብራዊ ተመክሮን ንዕቤታ ክብ ዘብሉ ረቑሒታትን ፍልጠትን ብመንገዲ ኣገድስቲ ጽሑፋትን ዝተፈላለዩ መወከሲታትን ከም እትጥቀምያ ትሕብር እዛ ተምሃሪት ኣብ ምዛም ናይ ዕላልና ንምስጢር ዓወታ ኣተኣሳሲራ ኣብ ዝገለጸትልና ምስጢር ዓወተይ መጀመርታ ናትካ ዝኾነ ሰብ ደዕውቶ ኢለ ዳሓስቦ ኣነ ዕላማ ክህልወካ ክኽእል ኣለዎ ዕላማ ሒዝካ እንድሕር ትጓዓዝ ተሃሊኻ ንዕላማኻ ክትበፅሕ ዝኾነ ነገራት እንዳኣለኻዮም ኢኻ ትኸይድ እምበር ካብኡ ድዕንቅፈካ ነገራት ተርሕቕ ኢኻ ዝኾነ ሰብ ሕጂ ኣብ ሂወቱ ዕላማ ክህልዎ ኣለዎ መጀመርታ ነገር ባህሊት ማለት እዩ ሕጂ ዕላማ ነይርኒ ሩዑይ ንፁር ዝኾነ ዕላማ ተመሪቐ ስራሕ ክሕዝ በቲ ዝደልዮ ዓውዲ ክምዕብል እየ ዝደሊ ማለት እዩ ሱስ ጋዕ ዝነበረኻ ኩሉ ግዜ ኣብዚ ናተይ ዕላማ ነይርኒ ማለት እዩ ከምዚ ዓይነት ዓውዲ ዕላማ እየ ተበጊሰ ነይረ ካልእ ከዓ ግዜኻ ምጥቃምካ ነይሩ ማለት እዩ ኣብቲ ኮሌጅ እንድሕር ተሃሊኻ ነቲ ግዜኻ ብቐዳማይ ደምፃካ ዕላማ ትምህርቲ ስጋዕ ድኾነ ነቲ ትምህርቲ ድበዝሒ ግዜያትካ ክትቦ ክትክእል ኣለካ ማለት እዩ ድሕር ግዜኻ ደይትውፍል ተኾንካ ግዜስ ናይ ዝኾነ ነገርሲ ንሱ ኣብኡ ኮይና ስለንዓይ ኣብኡ ኮይና ስለንነብር ነቲ ሂወትና እቲ ትምህርቲ ከዓ ንሱ ስለ ዝኾነ ዕላማና ነቲ ድበዝሒ ግዜ ከዓ ኣብ ትምህርቲ እየ ዘወፍዮ ነይሮ ማለት እዩ ካልእ ምስ ናይ ኣሕዋታ ርግፅ ፅቡቅ ርክብ ነርና ዲስካስ ምግባር ከዓ ነርን ብጣዕሚ ይሕግዛኒ ነረን ማለት እዩ ምተሓጋገዝ ስለ ዝነበርና ናይ ወለዲ ምትባዕ ነይሩ ብዓብኡ ከዓ ኣዝዮም እዮም ደተባብዑኻ ንዓኻ ክትመሃር ዝኾነ ፀቕጢ ኣይገበሩለይን ብጣዕሚ እዮም ድሕጉዝኒ ማለት እዩ እዚታት ነይሩ ማለት እዩ መደባተይ ክብል ተኾይነ መጀመርታ ነገር ሕጂ ሓንቲ ሴሚስተር ና ተሪፋትኒ ካብኡ እየ ናብቲ ናይ ስራሕ ዓለም ዝኸውን ዘለኹ መጀመርታ ብፍላይ ከም ሓኪም እንስሳ ኮንካ ዝያዳ ኣብ ተመክሮ ኢኻ ብሱል ክትከውን ዘለካ ዝያዳ ሕጂ ኣብቲ ናይ ስራሕ ዓለም ቁርብ ግዜያት ዓመታት ክሕልፍ ይደሊ ማለት እዩ ዝያዳ ተመክሮ ንምጥራይ ማለት እዩ ድሕር ዳ ከምዚ ዕድል ተረኺበ ወይ ገለ ግን ኣብ ሓንቲ ዓውዲ ብፍላይ ናይ ብዙሕ ሰፊሕ ዓውዲ ኢለካ ፀኒሐ ሓኪም እንስሳ ከም ስፔሻሊስት ኮብል ምደለኹ ማለት እዩ ይደሊ ኢኻ ማለት እዩ ኣብ መወዳእታ ናይ ምስጋና እየ ክገልጽ ዝደሊ መጀመርታ ንልዑል እግዚኣብሔር ስጋብዚ ዘብፅሓኒ ከይመስጎንኩ ክሓልፍ ኣይደልን ንስድራይ ስለ ዓብዪ ምትብባዖም ንባባየ ንሰናይት ማማየ ማለት እዩ ንኩላቶም ቤተሰበይ ኣሕዋተይ ነዘን ኩለን መሓዙተይ መምሃራነይ ኩላቶም ከየመስጎንኩ ክሓልፍ ኣይደልን እየ ማለት እዩ ካልእ ከዓ ኣብ ዝኾነ ሂወት ጉዕዞ ናይ ሂወት ማለት እዩ ከም ተመሃሮ መጠን ንተመሃሮ ኩሉ ሻብ ዕውታት ክንከውን ክንፅዕር ከም ዘለና ክነግሮም ፈቱ ትቲ ሂወት ነቲ ዕድል ነቲ ኩሉ ነገራት ኣብ ኢድና ከሎ ንጠቀመሉ ክብሎም ፈቱ ማለት እዩ ንኩላቶም ኣሕዋት ተመሃሮ ብምልኦም ማለት እዩ ከም ኮሌጅ ሓመል ማሎ ከዓ ድበዝሕ ግዜ ወላ ኣነ እውን ኣብ ሂወተይ ዝተመኮርኮ ዝኾነ ብዙሕ ሰብ ርሕቕቲ እያ ከም ኮሌጅ ከም ሕርሻ እንድዩ ገለይሉ ብዙሕ ሰብ እዩ ከናእሳ ትሰምዕ ማለት እዩ ዝያዳ ግን መፂኹም ረኣይዎ ትብልጫ ነቲ ብልጫታት ኢና ክርኢ ዘለና ነቲ ናይ ራሕቂ እውን ነቲ ናይ ራሕቂ እውን ናቱ ፅቡቕ ጎንታት ከም ዘለዎ ቀዲመ ፀቂሰ ፀኒሐ ሕጂ ነቲ ብልጫታት ሪኢኹም ምፁና ኢኹም ክብሎም ፈቱ ማለት እዩ